ዝኸበርኩም ተኸታተልትና፣ ዝስዕብ ትሕዝቶ መደብና ንኡስ መደብ ደሃይ ሕትመት እዩ። ናይ ሎሚ ድማ ንኡስ መደብ ደሃይ ሕትመት ኣብ ገበናዊ ልብወለድ ዘተኮረት ብደራሲ ተስፋይ ዑቕባይ ዝተደርሰት እያ ክትኮን። ንምሉእ ምክትታል ናብ ጋዜጠኛ ሓይለኣብ ኣሰፋው ከስክረኩም። ኣብዚ ዝሓለፈ ሰሙን ብደራሲ ተስፋይ ዑቕባይ ዝተጻሕፈት ኣብ ሸላ ዘርእስታ መጽሓፍ ኣብ ኣዳራሽ ሲነማ ሮማ ናብ ኣንበብቲ ተላልያ። ኣብቲ ኣፍቀርቲ ስነ ጥበብ፣ ቤተሰብን ፈተውትን ደራሲ፣ ኣባላት ፖሊስ፣ ብሓፈሻ ዕዱማት ኣጋይሽ ኣብ ዝተረኽቡሉ ኣጋጣሚያ፣ እዛ ኣብ ገበናዊ ልብወለድ ዘተኮረት መጽሓፍ ተመሪቓ። ብመጀመርያ፣ ኣባል ፖሊስ ደራሲ ተስፋይ ዑቕባይ ዘፍረዮም ስነ ጥበባዊ ስርሓት እዮም ብጋዜጠኛ ኣዲብ ዓብዱ ተተንቲኖም። ኣባል ሓምሻይ ዙርያ ሃገራዊ ኣገልግሎት ተስፋይ ዑቕባይ፣ ቅድሚ እታ ኣብ 2014 ዘሕተማ መጽሓፍ ካቴና፣ ኣብ ጋዜጣ ሓዳስ ኤርትራ፣ ድምጺ ሓፋሽን መጽሔታትን ዝተፈላለዩ ዓንቀጻት ዘበርከተን ዝጸሓፈን ደራሲ እዩ። ብዘይካቲ ብስሩዕ ኣብ መጽሔት ህዝብን ፖሊስን ኤርትራ ዘበርክቶም ዓንቀጻት፣ ሓያሎ ስርሓት ስነ ጽሑፍ ኣበርኪቱን ኣብ ምብርካትን ይርከብ። ኣብ መጽሓፍ ግፍዒ ኦምሓጀር ካብ ጥይት ናብ ውሕጅ፣ ኣብ መጽሓፍ ዋርሳይ ፍረ መስዋእቲ፣ ካብ MP ናብ MA፣ ከምኡውን ኣብ ኤሪ ቲቪ ዝተፈነዉ ሰነዳዊ ፊልምታት፣ ድራማታት፣ ብርክት ዝበሉ ሕደማ ደርፊ፣ ዓንቀጻት ስፖርት፣ ኣብ ዝተፈላለዩ ስርሓት ከም ኣላይ ካርኒቫልን ካልእን ክሰርሕ ዝጸንሐ እዩ። ዛንታታት ገበን ብመጽሓፍ ተዳልዮም ንንባብ ምስ ዝበቕዑ፣ ኣብ ሕብረተሰብ ዓቢ ተራ እዩ ዘለዎም። ኪኖቲ ምዝንጋዕ ኣስተምህሮ እውን ይህቡ እዮም። መጽሓፍ ኣብ ሸላ ድማ ሓንቲ ካብዚኦም እያ። ኣብዛ መጽሓፍ ገምጋሙ ዝሃበ ኣቶ ሰርጼናስ ነጋሽ እዩ። ነዛ መጽሓፍ ሓንሳብ ከተንብባ ምስ ጀመርካ፣ ስለ እትምስጠካን እተንጠልጥለካን ኣቐምጣ ኣይመጸካን እዩ። ኣብዚ መጽሓፍ ተጠቒሶም ዘለዉ ገጸ ባህርያት ኣብ መንጎ ስስዐን ግርህናን፣ ኣብ መንጎ ጻዕርን ትህኪትን፣ ኣብ መንጎ ፍቕርን ረብሓን፣ ኣብ መንጎ ፍቕርን ክሳብ መስዋእቲ ዝበጽሕ ሞያዊ ግዴታን ወዘተ ዘሎ ዝተፈላለየ ገጻት ህይወት ጓሕጒሖም ዘርእዩ ገጸ ባህርያት እዮም። ኣብ መጽሓፍ ኣብ ሸላ ካብ ዘሎ ካልእ ጽቡቕ ጎንታት ሓደ ኸኣ ደራሲ ዝተጠቕመሉ ቅዲ ኣዘናትዋ እዩ። ደራሲ ፖሊሳዊ ሞያኡን ስነ-ጥበባዊ ክእለቱን ተጠቂሙ ፈትሊ ዛንታ ወይ ስቶሪ ላይን ከይበተኸ ብግዜ ንድሕሪትን ንቕድሚትን እናተመላለሰ ነቲ ቀንዲ ዛንታን ተዛመድቲ ፍጻመታትን ብግቡእ የዘንትዎም። ከም ናይ ገበን ተኮር ስራሕ መጠን ኣብዛ መጽሓፍ ሳዕቤናት ስምዒታዊ ውሳነታት፣ ፍኑው ጾታዊ ርክብን ግቡእ ክንክን ዝጎደሎ ኣተዓባብያ ቆልዑ፣ ግፍዕታት ጸላኢ ኣብ እዋን መግዛእቲ፣ ግፍዕታት ወያነ ኣብ ልዕሊ ሰላማውያን ኤርትራውያን ዜጋታት፣ ኣሉታዊ ሳዕቤን ዘይሕጋዊ ስግረ-ዶባዊ ንግድን ምንቅስቓስ ሰባትን ወዘተ ኣብ ውልቀ ሰባትን ሕብረተሰብን ዘውርዶ ከቢድ ቅልውላውን ሃስያን ብንጹር እተርኢ ብልጽቲ ስራሕ እያ። ብኣንጻሩ፣ እዛ መጽሓፍ ዓስቢ ተስፋ፣ ዓቕሊ፣ ተባላሓትነት፣ ጻዕሪ፣ ምቕሉልነት ወዘተ እውን ትገልጽ እያ። መጽሓፍ ኣብ ሸላ ንፈታኒን ዝተሓላለኸን መዓልታዊ ዕማማት ፖሊስ ብመሳጢ ኣገባብ እተርኢ ብልጽቲ ስራሕ እያ። ተራ ምውህሃድ ዝተፈላለዩ ኣካላትን ትካላትን መንግስቲ ከም ፖሊስ፣ ሆስፒታል፣ ውሽጣዊ ጸጥታን ኢሚግሬሽንን ኣብ ምፍታሕ ዓበይቲ ግድላትን ምዕዋት መርመራ ገበንን እተዘንቱ እያ። ኣብ ርእሲ እዚ፣ ኣባላት ፖሊስ ኤርትራ ኣብ ስርሖም ዘርእይዎ ተወፋይነት፣ ሞያዊ ስነምግባርን ንጽህናን ዝድነቕ ምዃኑ ብግልጺ እተብርህ መጽሓፍ እያ። ኣብ ኣብያተ ማእሰርትን ተሃድሶን ዘሎ ግቡእ ሰብኣዊ ክንክንን ኣተሓሕዛን፣ ናይ ሕጊ ተኣረምቲ ኣፍረይቲ ዜጋታት ንምግባሮም ዝግበር ጻዕርታት ኣካል እዚ መጽሓፍ እዮም። ገበን ኣብ ዝተፈላለየ ግዜን ኣጋጣሚታትን ይፍጸም እዩ። ፍልልያቱ ብዘየገድስ፣ ፈጸምቱ ኣብ ኩሉ ዘካይድዎ መስርሕ ጥበብ ይጥቀሙ እዮም። ጥንቃቐን ከውልን ዝተሓወሶ ሜላ፣ ኣብዚ ዓውዲ ዓሚቝ ኣፍልጦን ሞያን ዘለዎም ተኸታተልቲ ገበን ዝኾኑ ፖሊስ ድማ፣ ኪኖኡ ብምትዕጽጻፍ ስዉራት ገበናት ክፈልጡን ክምርምሩን ኣብ ከቢድ ስራሕ ይጽመዱ ዝበለ ኣባል ፖሊስ ሜጀር ንርኣዮ ተኽለ እዩ። መጽሓፍ ኣብ ሸላ ኣንቢበ ምስ ወዳእኩዋ፣ ህይወት ጥበብ ምዃና ክርዳእ ክኢለ። ኣብ መንጎ ፖሊስን ገበነኛታትን ኩሉ ግዜ ከም ርዱእ ዓቢ ግጥም፣ ህልኽ፣ ሃዳንን ተሃዳንን ምዃኑ ፍሉጥ እዩ። ገበነኛታት ተበላሒቶም ኣሰር ዘይብሉ ገበን ፈጺሞም ከይተረኽቡን ከይተቐልዑን ክሓልፎ ንኽእል ኢና ዝብል እምነት ኣለዎም። ፖሊስ ከኣ ዝተፈጸመ ነገር ኣሰር ኣለዎ፣ ዝተባህለ ነገር ኣሰር ይገድፍ እዩ። ኣሰር ሒዝካ ጻዕርን ጥበብን ወሲኽካ ዘይቃላዕ የለን። ንምዃኑ ምስጢር የለን፣ እንተሎ ኸኣ ንግዚኡ እዩ። ስለዚ ፖሊስ ከኣ ነዚ መትከል ሒዞም እዮም ዝቃለሱ ማለት እዩ። መጽሓፍ ኣብ ሸላ ዓመታት ዘቑጸረ ዝወደቐ ሬሳ ኣብቲ በረኻ ተረኺቡ ኣሎ። ዝኾነ መበገሲ ፍንጭን መበገስን የብሉን። ጉጅለ መርመርቲ ፖሊስ መንነት መዋቲ ጠንቂ ሞትን ንምፍላጥ ይንቀሳቐሱ ኣለዉ። ሓበሬታ ይእክቡ፣ የጽንዑ፣ ይምርምሩ፣ ይትንትኑ፣ ይውስኑ። ኣብ ከምዚ ኩነታት ብልሒ ዘለዎም መርመርቲ ወይ ሕልፊ ሰቦም ክገብሩ፣ ክፈልጡ፣ ክምህዙ ዝኽእሉ መርመርቲ እውን ኣለዉ። ኣብ መጽሓፍ ኣብ ሸላ መንእሰይ ጓል ኣንስተይቲ ኣባል ሃገራዊ ኣገልግሎት ኣባል ናይቲ ምርመራ ጉጅለ ዝኾነት ንሳ ተምጽኦ፣ ንሳ ትፈጥሮ፣ ንሳ ትትንትኖን ትውስኖን ዝነበረት ካብ ሞያኣን ካብ ብልሓን ተበጊሳ ብሓቂ ውጽኢታዊት ነይራ እያ። ከም ኣብ ኩሉ ዓውድታት ደቂ ኣንስትዮ ኣብ ዓውዲ ፖሊስ ብሓፈሻ፣ ኣብ መርመራ ገበን ከኣ ብፍላይ ኣድማዕትን ጸላውትን ምዃነን ዘመስክር ከኣ እዩ። ፖሊስ ላዕሊ ታሕቲ ይብል ኣሎ። ኣብዚ ውዒሉ፣ ኣብቲ ሓድር፣ ኣብዚ ቆሪሱ፣ ኣብቲ ድረር። ሕጂ እውን ይምርምር ኣሎ፣ የጻሪ ኣሎ፣ ይትንትን ኣሎ፣ ይግምግም ኣሎ። ሓደ ሓደ ግዜ ግን ፍጻሜታት ወዮ ደኣ ስራሕ ፖሊስ ረብሪበን ደኺመን ወዲአን ኣይብልኒ እምበር፣ ንስራሕ ፖሊስ፣ ንጥበብ ፖሊስ ዝፈታተን ፍጻሜታት ናይ ገበን እውን ብዙሓት እዮም። ሓደ ካብኡ ኸኣ ኣብ መጽሓፍ ሸላ ኢና ንረኽቦ። ዕላማ ፖሊስ ሓደ እዩ። ንጹህ ከይብደል፣ ገበነኛ ከይስወር እዩ። ነዚ ክብሉ ኸኣ፣ እዚ መጽሓፍ እዚ ኸኣ ነዚ ኣዋሂዱ የቕሪብልና። ፖሊስ ላዕሊ ታሕቲ በለ። መን ሰዓረ፣ መን ተሳዕረ፣ መን ተዓወተ፣ መን ከፈሸለ፣ መን ከወደቐ፣ መን ተንስአ፣ መን ከተኣስረ፣ መን ተሰወረ። እዚ ኣብ መጽሓፍ ኣብ ሸላ ኣንቢብካ ዝምለሱ ሕቶታት እዮም። እንተ ደራሲ ተስፋይ ዑቕባይ ንስርሓት ፖሊስ፣ ንጥበብ ገበነኛታት፣ ንጻዕሪ ፖሊስ ብግቡእ ሃኒጽዎን ገሊጽዎን እዩ። ስለ ዝኾነ ኸኣ ንኸተንብባ እትዕድም ሰሓቢት ዝኾነት መጽሓፍ ኣወፊልና ኣሎ። ስለ ኩሉ ኣበርክትኡ ኸኣ ምስጋና ይግብኦም። እንተ እዞም ኣብዚ ዘለና ሰማዕትን ኣንበብትን፣ ሓቂ ካብ ሓሶት፣ ጥዑይ ካብ ሕሙም፣ ጽቡቕ ካብ ክፉእ፣ ንጹህ ካብ ገበነኛ ክንፈልጥ ተኾይና፣ መጽሓፍ ካብ ሸላ ነንብብ። ደራሲ ተስፋይ ዑቕባይ ቅድሚ ሕጂ እውን ካቴና ዘርእስታ ገበናዊት ልበወለድ መጽሓፍ ዝሰርሐ እዩ። እንሆ ድማ ሎሚ እውን ኣብ ሸላ ዘርእስታ ኣብ ገበናዊ ልበወለድ ዘተኮረት 124 ገጽ ዘለዋ ሓዳስ መጽሓፍ ንኣንበብቲ ይዝርጋሕ ኣሎ። ኣብ ስማፕ ብቲያትሪካል ኣርት ብዲፕሎማ ዝተመረቐ ተስፋይ ዑቕባይ ኣባል ፖሊስ እዩ። ሓፈሻዊ መልእኽቲ ኣብዘን ክልተ ዛንታታት ማለት ሚስጢር'ታ ዓስከሬን ኣብ ሸላ ኣጠቓሊለ ክገልጾ ከለኹ ስራሕ መርመራ፣ ሃገራውነት፣ ብልሒ፣ ጥበብ፣ ስነ ፍልጠታዊ ምርምር፣ ኣፍልጦ ሕጊ፣ ክብርታት ሕብረተሰብ፣ ሓፈሻዊ ፍልጠት ወዘተ ዝሓትት ሞያ ከም ዝኾነ የዘኻኽር። እዘን ኣብ ማሕበራዊ ጉዳይ ማለት ፍቕሪ ብግቡእ እንተዘይ ተተታሒዙ ዘምጽኦ መዘዝ፣ ኣሉታዊ ሳዕቤን ጸቕጢ መዘና፣ ኣብ ኣተዓባብያ ዘይንቡር ሕንቃቐ ዝፈጥሮ ጸገም፣ ኣሉታዊ ሳዕቤን ስደት፣ ልኡም ኣረኣእያ ኣብ ሕጊ፣ ሳዕቤን ፍኑው ጾታዊ ርክብ፣ ድሕሪ ምንጻል ወይ ምድርባይ ህጻን ዝፍጠር ዘይውጻእ ጣዕሳ፣ ሳዕቤን ብግቡእ ዘይተሓሰበሉ ዘይተጸንዐ ቃል ኪዳን ወዘተ፣ ሕብረተሰብ ብሓፈሻ፣ ብፍላይ ድማ መንእሰያት ከስተውዕልሉ ብሕልኽላኽ ኣገባብ መርመራ ተሰንየን ዝተጻሕፋ ዛንታታት ንክኾና፣ ምስ ኣጆኻ ዝበሉኒ ኣያታተይን መዛኖይን ሰብ ሞያ ሃሊኽናለን ኢና። ምኽንያቱ ገበናዊ ወይ ዲቴክቲቭ ክትጽሕፍ ተመክሮ ዘቕስመካ መበቆላዊ ጽሑፍ የለን እንተበልኩ ድፍረት ኣይኮነን ክብል ከለኹ፣ ሒደት መጻሕፍቲ ናይቲ ሓያል ጸሓፊ ኣብዚ ቀረባ እዋን ብሞት ዝተፈለየና ዶክተር ክብረኣብ ፍረ ኣይረሳዕኩን። ናይ ደገ ድማ ምስ ናቶም ክብርታት፣ ምዕባለን ካልእን ተሓናፊጹ ስለ ዝጸሓፍ ትረኽቦ ተመክሮ ድሩት ይገብሮ። ኣብ ኣብያተ ማሕተም ዝተኣታቶ ዘሎ መንፈስ ውድድር ምስ ደረስቲ ምትሕግጋዝ ማለት በርቲዖም ብቅዱስ ቅንኢ ክቕጽልዎ ይግባእ። ብፍላይ ድማ ቤት ማሕተም ማኢል፣ ቤት ማሕተም ዲስን ኣብ ኩለንትናዊ ዝገብርዎ ምትብባዕ ክነኣዱ ወይ ክምስገኑ ይግባእ። ኣብ መወዳእታ፣ ፖሊስ ኤርትራ፣ ብፍላይ ድማ ኣባላት ስታፍ ዜናን ህዝባዊ ርክባትን፣ ቤት ማሕተም ማኢል፣ ኣልጋ ስቴሽነሪ፣ ሚኒስትሪ ዜና፣ ምምሕዳር ሲኔማ ሮማ፣ ከምኡ እውን ክብርቲ በዓልቲ ቤተይ ማክዳ በርሀ ምስ ደቃ፣ ኣሕዋተይ ምስ ስድራ ቤተን፣ ተምሃሮ ደንበ ሰምበል፣ ብፍላይ ድማ 11A፣ ካልኦት ስምኩም ዘይገለጽኩዎም ዝምስገን ኣበርክቶ ስለ ዝገበርኩምለይ ብልቢ የመስግን። የቐንየለይ። መመረቕታ መጽሓፍ ኣብ ሸላ ብዝተፈላለዩ ስነ ጥበባውያንን ተዓዘብትን እዩ ማሚቑ ኣምስዩ። ላለይ ላለይ።